الدرس ال121 التدريب السادس ክንኣቱ ኢና። من الدرس، من الجزء الرابع። ኣብ ጁዝእ ራቢዕ ኢና ዘለና ክሳብ ሕጂ ካብቲ መጽሓፍ ናይ ታዕሊም كتاب أم القرى لتعليم اللغة العربية። التدريب السادس እንታይ እዩ ዝብል ዘሎ? اقرأ፣ ኣንብብ። اقرأ ስለ ዝኾነ ምንባብ ክንጅምር ኢና ሕጂ። هذا معلم، هذه معلمة። ምስ هذا ዝኸይድ معلم እዩ። هذا እዚ መምህር እዩ። هذه እዚኣ፣ هذه እዚኣ፣ እዚኣ ፍልልይ፣ እዚኣ ብኣለፍ هذا፣ እዚኣ ብሃእ ከስራ هذه። هذا معلم، هذه معلمة። እዚኣ መምህር እያ፣ معلمة። ሕጂ እቲ ፍልልይ እንታይ ኣስተባሂልና? ኣብዚ ኣለፍ ኣለዎ ንهذا፣ ኣብዚ ከስራ ምስ ሃእ هذه፣ ኣብዚ معلم ጥራይ ኣብ ሚም ጥራይ ሙ፣ ኣብዚኣ ግን ታእ መርቡጥ ኣሎ معلمة። እቲ ፍልልይ هذا معلم، هذه معلمة። ኣብዚ ኸ ንኽልተ معلمين እንታይ ንብል? هذان፣ هذا ነይራ ኑን ወሲኽና ንኽልተ፣ ንሙሳና ማለት እዩ። ሙሳና ናይ ክልተ ማለት እዩ። هذا ዝነበረት ንሓደ፣ ንኽልተ እንተ ደኣ ክንገብሮ ደሊና هذان ክንብል ኢና። ጥራይ ኣብዚኣ ኑን ክንውስኽ ኢና። هذان። ኣብዚ ድማ معلم ነይሩ፣ እንታይ ክንውስኽ ኢና? ኣለፍን ኑንን። هذان معلمان። ዋላ እቲ ሪዝም ከማን ድምፁ ከም ሚውዚክ፣ هذان معلمان። ክንጋገ ከማን ይኸብደና። لأنه هذان معلم እንተ ኢለ ኣይትመጽን እያ። هذان معلمان ከም ናይ ሙሲቃ ሶት፣ يعني ብሓደ እንታይ ሽሙ ወዝን። هذان معلمان، هذا معلم። ኣብዚ ኸ ክልተ ደቂ ኣንስትዮ እንተኾይነን ካብ هذان ናብ هاتان ክንብል ኢና። هاتان، هاتان معلمتان، هاتان معلمتان። ሕጂ ኩሉ ሻዕ እንተ ደኣ ንክልተ ደቂ ኣንስትዮ ክንደሊና هذان ኣይንብልን ኢና። እንታይ እሞ ንብል? هاتان። ካብ ክንዲ ዛል ታእ ነምጽእ هاتان ንብል። ዳሕራይ معلمة، معلمان ነይሮም፣ ታእ ኢና ንውስኽ ዘለና። ኩሉ ሻዕ እንተስተባሂልና እቲ ታእ መብዛሕትኡ ናይ ደቂ ኣንስትዮ ኢሻራ ዝህብ እዩ። ታእ፣ هاتان معلمتان፣ معلمان ነይራ። እንታይ ወሲኽና ኣብዚ? ታእ ወሲኽና ድሕሪ ሚም። معلمتان، هاتان معلمتان، هذان معلمان። ዳሕራይ ከ هؤلاء። ሕጂ هؤلاء ንኹሉ ይኸውን እዩ። هؤلاء معلمون፣ እዚኦም ኩሎም መማህራን እዮም። هؤلاء معلمات፣ እዚአን ድማ ኩለን መማህራን እየን። ሕጂ هؤلاء ወዘር ንደቂ ተባዕትዮ ግሩፕ ወይ ደቂ ኣንስትዮ هؤلاء ምስ ኩሉ ዝኸይድ እዩ። هؤلاء ንግሩፕ እዚኦም ክንብል እንከለና هؤلاء ንኹሉ፣ ምስ ኩሉ ይኸይድ፣ ምስ ደቂ ኣንስትዮ፣ ምስ እንታይ እዩ ዝፈላለ ዘሎ? እቲ ጀምዕ። ኣብዚ معلمون ዋው ኑን ወሲኽና ነርና፣ ኣብዚ ኣለፍ ታእ ወሲኽና ንግሩፕ ናይ ደቂ ኣንስትዮ። ሕጂ ኣብዚ ደርስ እንታይ ዘምህረና ዘሎ? ቀዳማይ ሙፍረድ ከመይ ከም ዝኸውን፣ እንታይ ዓይነት እስም ልኢሻራ ምስኡ ከም ዝኸይድ። ዳሕራይ ሙኣነስ እንተኾይኑ ድማ ሙፍረድ ሙኣነስ። ሙፍረድ ማለት ሓደ እዩ፣ ሙኣነስ ማለት ደቂ ኣንስትዮ። ናይ ሓንቲ ደቂ ኣንስትዮ ጓል ኣንስተይቲ እንተኾይና እንታይ እስም ልኢሻራ ምስኣ ኸይድ? هذه። ምስ ሰብኣይ هذا። ክልተ እንተ ደኣ ኮይኖም ኣሰብኡት هذان ንብል። እቲ ሙሰና ድማ معلمان። ክልተ ደቂ ኣንስትዮ እንተኾይነን هاتان። ኩሉ ሻዕ هاتان معلمتان። هؤلاء፣ هؤلاء ምስ ኩሉ እዩ ዝኸይድ። هؤلاء። እዚ ሕጂ እንታይ ይነግረና ዘሎ? هذا، هذان، هذه، هاتان، هؤلاء። ሓሙሽተ ሂቡና ኣሎ። ሓደ እስመ ልኢሻራ هذا፣ ካልኣይ هذه እስመ ልኢሻራ፣ هذان እስመ ልኢሻራ፣ هاتان እስመ ልኢሻራ፣ هؤلاء። ሓሙሽተ እስመ ልኢሻራ ሂቡኒ። ኦልሞስት يعني ንኹሉ ሕጂ ካቨር ይገብሮ ኣሎ። هذا ንሓደ፣ هذه ንጓል ኣንስተይቲ፣ هذان ንክልተ ሰብኡት፣ هاتان ንክልተ ኣንስተይቲ፣ هؤلاء ንኹሎም። ዳሕራይ ድማ ካልእ እንታይ ሂቡኒ? معلمان ንሙሰና ናይ ክልተ፣ معلمتان ንደቂ ኣንስትዮ ክልተ፣ معلمون ብዙሓት ሰብኡት ዋው ኑን ወሲኸ። እዚኣ معلم ነይራ። እንታይ ወሲኸላ ኣብዚ? ኣሌፍ ኑን ወሲኸ ንክልተ ክገብሮ። ኣብዚ ንሙዓልም ድማ ዋው ኑን ወሲኸ ብዙሓት ክገብሮም። ኣብዚኣ ድማ ሙዓሊማ ነይራ። እንታይ ወሲኸ? ኣልፍን እዚኣ ታእ መፍቱሓ ገይረ ኣልፍን ኑንን ወሲኸ። ሙዓሊመታኒ። ሙዓሊማ ዝነበረት፣ ሙዓሊመት ዝነበረት ሙዓሊመታኒ ገይረያ። ኣብዚ ኸ معلمتان ዝነበረት እንታይ ገይረ እያ? እዚኣ ኑን ኣልጊሰ ታእ ኣምፅየ። معلمات። እዚኣ ታእ ከልግሳ እያ። እዚኣ معلمتان ኣልጊሰ معلمة معلمات። ኩሉ ሻዕ እንተ ደኣ ጀምዕ ወይ ሙሰና ክገብር ኮይነ ናብታ ሙፍረድ ክምለስ ኣለኒ። ኣብዚኣ ሙፍረድ እንታይ ክውስኽ ኣለኒ? معلمة ነይራ፣ معلمتان፣ ኣለፍን ኑንን ወሲኸ። ኣብዚ ሙፍረድ ድማ ክምለስ ኣለኒ። እዚ ከመይ ገይረ ክገብሮ? معلمة ዝነበረት ኣለፍ ወሲኸ ነዚኣ ታእ መፍቱሓ ገይረያ፣ معلمات። ኡስታዝ፣ ሙፍረድ ናይ ንጽል ማለት እዩ፣ ናይ ሓደ ሰብ? ናይ ሙፍረድ ናይ ንጽል እዩ። ሙፍረድ እወ፣ ንሓደ ንጽል። ሙፍረድ ሙዘከር እንተ ኢለ፣ ሙፍረድ ሙዘከር እንተ ኢለ፣ ሙፍረድ ንጾታዊ ወዲ ተባዕትዮ። ወዲ ተባዕትዮ። ወዲ ተባዕታይ። እወ፣ ሙፍረድ ሙአነስ እንተ ኢለ፣ ጓል ኣንስተይቲ። ጓል ኣንስተይቲ። ሙሰና ሙዘከር እንተ ኢለ፣ ሙሰና ናይ ክልተ ደቂ ተባዕትዮ። ሙሰና ሙአነስ ንክልተ ደቂ ኣንስትዮ። ጀምዕ እንተ ኢለ፣ እዚ ጀምዕ ብዋው ኑን ዝመጽእ ጀምዕ፣ ጀምዕ ሙዘከር ናይ ደቂ ተባዕትዮ ጀምዕ እዩ። እዚ ጀምዕ ጀምዕ ድማ ካብ ሰለስተ ወይ ካብ ሰለስተ ንላዕሊ? እወ፣ ካብ ሰለስተ ንላዕሊ ሰባት ዝኾነ ጀምዕ ንብሎ። ብዓረብ ጀምዕ ንብሎ። ንክልተ እንተኾይኑ ሙሰና ንብሎ። ነዚ ሕጂ ጀምዕ ንብሎ። ነዚ ጀምዕ ንብሎ። ጀምዕ። ጂም፣ ሚም፣ ኑን፣ ዓይን። ኣብዚ ኸ ነዚኦም ክልተ እንተ ደኣ ሽም ኣለዎ። ሙሰና፣ ሙሰና። ሙሰና ማለት ክልተ ማለት እዩ። እዚ ሙፍረድ ሓደ እዩ። ሙዘከር ንብሎ። ሙዘከር። እዚ ሙፍረድ ሙአነስ። ሙአነስ። ካብ ደቂ ኣንስትዮ ማለት ሙአነስ። ሙአነስ። ኣብዚ ሙሰና፣ ሙሰና ሙዘከር፣ ሙሰና ሙአነስ። ክልተ ደቂ ኣንስትዮ። ጀምዕ፣ እዚ እንታይ ዓይነት ጀምዕ? ጀምዕ ሙዘከር። ላኑ ናይ ደቂ ተባዕትዮ ጀምዕ እዩ። ኩሉ ሻዕ እንተስተባሂልና ሙዘከር ማለት ንወዲ ተባዕታይ እዩ። ኣብዚ ኸ ጀምዕ እንታይ ንብሎ? ጀምዕ ሙአነስ። ጀምዕ እንከሎ ናይ ደቂ ኣንስትዮ ጀምዕ ሙአነስ። ሙዘከር። እዚታት መጽእ ሕጂ። መን ይቕራእ ሕጂ? መን የንብብ? ኦኬ፣ ኣነ ክጅምር? تفضل. ኦኬ። هذا معلم. أيوه. እዚ መምህር እዩ። ሙዓልም መምህር ማለት እዩ። ሙዓልም መምህር እዩ። هذه፣ እዚ ክትኮን ነይርዋ እዛ። እወ፣ እዚኣ ጌጋ ገይሮም። هذه። እወ፣ هذه معلمة. أيوه، هذه معلمة. እወ፣ እዚኣ ድማ መምህር እያ። ኦኬ። هذا معلم وهذه معلمة ኢልና። ሕጂ ኸ? هذان معلمان. هذان ካብ ክልተ ማለት እዩ። هذان። እወ። ክልተ ሰብኡት፣ ክልተ ሰብኡት። هذان معلمان. ክሰግራ? እወ፣ هذان معلمان ኢልካ። هذان معلمان. هاتان معلمتان. ኣብ ወሊድ ሕቶ ኣለኒ። እዚኣ هذان እንታይ ፍልልይ between هذا وهذان? هذا ሙፍረድ እዩ። هذا ሙፍረድ እዩ። ሓደ ማለት እዩ። ሓደ፣ هذا። هذان ድማ ንክልተ ማለት እዩ። እንታይ ኣብቲ ስትራክቸር ናይ هذا እንታይ ወሲኽና ወይ እንታይ ኣጉዲልና ኣብዚ هذان ክንብል? ኦኬ፣ ነቲ هذان ኑን ወሲኽና هذان ናብ ክልተ ሰብ ኬድና ማለት እዩ። ኦኬ። هذا ግን ሙፍረድ ንሓደ ተኾይኑ፣ هذا ኣብኣ እንኮላ معلم በይና። ኣብቲኣ ግን ነቲኣ هذان ካብ ክልተ ግን معلمان። ኣይዋ። ኣሊፍ ኑን ማለት እዩ። طيب፣ ሕጂ ኣሊፍ ኑን። ሕጂ ኣቡ ወሊድ፣ ሕጊ እንተ ደኣ ኣውጻለይ ክብለካ ደልየ፣ ሙሰና ከመይ ገይረ ምስርት? ብምንታይ እዩ ሙሰና ዝኸውን? ካብ ሙፍረድሲ ናብ ሙሰና ብምንታይ እዩ ዝሳገር? ሕጊ ሃበኒ እንተ ኢለካ፣ እንታይ ትብለኒ እቲ ሕጊ? ብታእ። ሙሰና። እዚ هذا ነይራ። هذا ብኣሊፍ ሙፍረድ ሙዘከር፣ ናብ ሙሰና ክትከይድ ተኾንካ ድማ ብሃእ ትገብር፣ هذه ትብል ማለት እዩ። ሕጂ ኑን ትውስኸላ። ኖ፣ ኖ፣ ሙሰና እየ ዝብል ዘሎ። ሙሰና ንክልተ። እወ፣ ንክልተ። ክልተ ኑን ትውስኽ። ኑን ትውስኽ። ኣሊፍን ኑንን ትውስኽ። ሃዛ። ኣብዚ ኸ ሙዓልም ነይራ። እንታይ ወሲኸ ሙሰና ክኸውን? ሙዓልም ዝነበረሲ እንታይ ወሲኸ ኣብቲ ቅርጺ ናይ ሙዓልም? እወ። ኣሊፍ ኑን ወሲኽ። ኣይዋ። ሕጂ እቲ ሕጊ እንታይ እዩ ዝብል? ሙሰና ክትገብር እንተ ደሊኻ፣ ካብ ዝኾነ ሙፍረድ እንታይ ኢኻ ትውስኽ? ኣሊፍን ኣሊፍን ኑንን። በስ፣ እዚኣ ሙሰና ሕጊ። ኦኬ፣ ኣብዚ ኸ፣ هذه معلمة፣ ሙዓልም ነይሩ። ኣነ ጓል ኣንስተይቲ ክገብራ እንታይ ወሲኸ መጨረሽታ? ታእ መርቡጣ። ታእ መርቡጣ። በስ፣ هذه ሙዓልም። ኣብዚ ኸ ሕቶ። ኣልማኒ ኣብ ክንዲ ሃዛኒ ነበረ፣ እታ ዛእ ኣልጊስካ ኣሊፍ ወታእ ወኑን። ኣይዋ፣ ሃታኒ። ሃታኒ። ኦኬ፣ ሙዓሊማ ዝነበረት እንታይ ገይረያ? ኣብቲኣ ሙዓሊመቱ ነበረት፣ ታእ መርቡጣ ዝነበረት፣ ኣብዚ ድማ ታእ ፈትሓ ወኣሊፍ ወኑን። ኣይዋ። ሙዓሊመታኒ። ማሻኣላህ። ጠይብ፣ መን ይቕጽል ኣብዚ? السلام عليكم. هؤلاء معلمون. ኣይዋ። هؤلاء معلمون፣ እዚኣቶም መማህራን እዮም። እሱ ድማ ኣሰብኡት እዮም ማለት እዩ። ብዙሓት። صح؟ ኣይዋ። هؤلاء معلمات። እሱ ድማ እዚኣተን መማህራን እየን። So ጀምዕ ሙኣነስ ማለት እዩ። እቲ ድማ ጀምዕ ሙዘከር። እቲ ብዙሓት ግን ኣሰብኡት፣ ኣብቲ ሓንቲ ድማ ብዙሓት ግን ኣንስቲ። ጠይብ፣ ኡም ረሻድ፣ ሕቶ። ካብ ሙዓልም ሙፍረድ ዝነበረት እንታይ ወሲኸ ጀምዕ ዝገብሮ ዘለኹ? ሙዓልም ነይራ ሓንቲ። እንታይ ወሲኸ ጀምዕ ሙዘከር ክገብሮ ክእል? ጀምዕ ሙዘከር ዘግበረካ ካብ ሙዓልም ንሙዓሊሙን ኣልዋው ኑን ወሰኽካላ። ኣይዋ፣ ሕጂ ማዕና ኣብዚ እንታይ ክብል እየ ኣብዚ? ዋው ኑን እንተወሲኸ፣ ዋው ኑን ኣብ መጨረሻ እንተወሲኸ ጀምዕ ሙዘከር ይኸውን ኣሎ። ጀምዕ ሙዘከር። ኣሊፍ ኑን እንተወሲኸ እንታይ ይኸውን ኣሎ? ናይ ኣንስቲ ክልተ። ናይ ናይ ሙኣነስ። ናይ ሙሰና። ሙሰና። ናይ ሙሰና። ኣብዚ ድማ ናይ ሰብኡት ማለት። እወ፣ ኣብዚ ድማ the same፣ ኣሊፍ ኑን ምስ ታእ። ኦኬ፣ ኣብዚ ኸ፣ ሃኡላኢ፣ ኣብዚ ሃኡላኢ ኢለ፣ ኣብዚ ሃኡላኢ፣ ንምንታይ? ሃኡላእ ኣይትቕየርን እያ። ምስ ኩሉ ኸይድ፣ ኣይዋ። ማሻኣላህ፣ ኣብ ጀምዕ ኣይንቕይርን ኣብቲ። ሃኡላኢ፣ ሕጂ ኣብ ቁርኣን ብዙሕ ኣሎ። إن هؤلاء يحبون العاجلة ويذرون وراءهم يوما ثقيلا። እዚኦም፣ إن هؤلاء፣ إشارة للجمع። ሕጂ ሃኡላኢ ክብል፣ إن هؤلاء ክብል እንከሎ ኣብ ቁርኣን፣ إن هؤلاء يحبون العاجلة። እዚኦም ኩሉ ሻዕ ነዚኣ ከያዲት ዓለም ወይ እዚኣ ዱንያ ቀልጢፋ ትኸይድ ዱንያ፣ العاجلة፣ ቀልጢፋ ትኸይድ العاجلة፣ يحبون العاجلة፣ ይፈትዋ እዮም ነዚኣ ቀልጢፋ ትኸይድ ዱንያ። ሕጂ إن هؤلاء ክብል እንከሎ ማዕና እዚኦም ሰብኡት ኣለዉ፣ ኣንስቲ ኣለዉ ማለት እዩ። ኣብቲ ሃኡላኢ ንኩሉ እዩ ማዕና ሜንሽን ገይሩ ኣሎ። إن هؤلاء يحبون العاجلة። ሕጂ ሃኡላኢ ንኩሉ እዩ ዝኸውን ማለት። جزاكم الله خير። ሕጂ እንታይ ወሲድና? ሙፍረድ፣ ሙሰና፣ ጀምዕ ወሲድና። ዳሕራይ ድማ እስመ ልኢሻራ ከመይ ገይሩ ሙፍረድ ከም ዝኸውን፣ ሃዛ፣ ሃዛኒ፣ ሃኡላኢ፣ ሃዚሂ፣ ሃታኒ፣ ሃኡላኢ። التدريب السابع። ሕጂ التدريب ክንኣቱ ኢና። التدريب السابع። اقرأ وأكمل كالمثال። اقرأ ኣንብብ፣ وأكمل መልእ፣ كالمثال ከምቲ ምሳሌ ዘሎ። هذا، هذان، هؤلاء። مثال، هذا مدرس، هذان مدرسان، هؤلاء مدرسون። ምሳሌ ሂቡና፣ ሕጂ ክንገብር ኢና። مهندس፣ ሙፍረድ ግበራ፣ ሙሰና፣ ጀምዕ፣ مهندس። ንኺድ። እዚ ቀዳመይቲ መን ነግረኒ? ሕጂ እዚኣ ሃዛ ኢልካ ሙፍረድ፣ ኣነ ክጽሕፍ እየ። ሙፍረድ፣ ሙፍረድ፣ ሙፍረድ ሙዘከር ሃበኒ። ሃዛ ሙፍረድ ሙዘከር ሃበኒ። ኣብዚኣ ሃዛ ሙፍረድ ሙዘከር። ኢልና ሙፍረድ ማለት እንታይ? ንሓደ እዩ። ሙዘከር ማለት ንወዲ ተባዕታይ። ሃዛ ካብዚአን ሕጂ፣ ካብዚአን እየን ዝደሊ ዘለኹ። ካብዚአን ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ። ካብዚአን በዚኣ ንጀምር። ሃዛ እንተ ኢለ ንሓደ ሙፍረድ ሙዘከር እንታይ ክብል እየ? ሃዛ እንታይ? ሙሃንዲስ። ሙሃንዲሱን። ኣይዋ፣ ሓደ ስለ ዝኾነ ከም ዘሎ ሃዛ ሙሃንዲሱን። እዚ ሕጂ እንታይ ክብሎ ክእል? ሙሃንዲስ፣ እዚ ሙፍረድ ሙዘከር። ንሓደ ሙሃንዲስ ሓደ ስለ ዝኾነ ሓደ ጥራይ ዘይኮነስ ሓደ ሙዘከር ከማን ወዲ ተባዕታይ ሙሃንዲስ። ጠይብ፣ ነዚኣ ሕጂ ሙሃንዲስ ሙሰና፣ ኣብዚኣ ሙሰና፣ ሙሰና ሙዘከር። ሙሰና ንክልተ ግን ደቂ ተባዕትዮ። ሙሰና ሙዘከር ሃበኒ እንተ ኢለካ። ሙሃንዲሱን። ኣወለን እዚኣ ሃዛ እንታይ ክትኸውን እያ? ሃዛ ክልተ ክገብራ እንተ ሃዛ ንሓደ እዩ። ሃዛ ንሓደ እዩ፣ እዚ ድማ ንሓደ እዩ። ሙሃንዲስ ሓደ እዩ። ሕጂ ንክልተ እንተ ደኣ ክብል ደልየ ሃዛ፣ ነዚኣ ሃዛ ሲ ኣብ ክልተ፣ ንክልተ ሰባት ከመ ነዚኣ ሃዛ እንታይ ክገብራ ኣለኒ? ከምቲ ዝሃበኒ ንሱ። ኣብዚኣ ደርስ እንተተመሊስና፣ ኣብዚኣ እንተተመሊስና እንታይ ሂቡና ነይሩ? ኣብዚኣ ንክልተ እንታይ ሂቡና ነይሩ? ሃዛ እንታይ ጌርናያ ነይርና? ሃዛኒ። ኣይዋ፣ ኣብኣ ከምኣ ንክልተ ሕጂ ሃዛ ዝነበረት ሃዛኒ ክብል እየ። ሃዛኒ። እዚኣ ሕጂ ሓንቲ ነይራ ክልተ ገይረ እየ። ሃዛኒ። ኣለፍን ኑን ወሲኸቲ። ሩል። ሃዛኒ። ሙሃንድስ ነይራ ሓደ ነይሩ። እንታይ ክገብሮ እየ ሙሃንድስ ንክልተ ክኸውን? መሃንዲሱ። ሙሃንድስ ዝነበረት ሕጂ፣ ኣብኣ ንመለስ ሕጂ። ሙዓልም ነይራ። ክልተ ክገብሮ እንታይ ወሲኸ? እዚኣ ኣሊፍ ኑን። ኣሊፍን ኑንን። ሕጂ ሙሃንድስ ዝነበረት እንታይ ክትውስኽ ኣለካ ኣብዚ? ኣሊፍ ኑን። ኦኬ፣ መሃንዲስ። ኣንብቦ በል ሕጂ። መሃንዲሳን። ሙሃንዲሳን። ኣለፍ ትውስኽ ኣለኻ፣ ሙሃንዲሳን። ሕጂ እናሃለ፣ ሙሃንዲሳን። ሕጂ እንታይ ወሲኽካ? ኣለፍን ኑንን። እዚአን ኢኻ ወሲኽካ። እዚኣ ኣለፍን እዚኣ ኑንን። ክልተ ጌርካዮ። ሕጂ እንታይ ትነግረኒ ኣለኻ? እዚኦም ሙሰና ሙዘከር እዩ። ሙሰና ሙዘከር። እዚ ሙፍረድ ነይሩ፣ ሙዘከር። ሕጂ ሳልሳይ ሕቶ። ነዚ ሙሃንድስ፣ ሓደ ሙፍረድ ሙአነስ ክገብሮ እንተ ደሊኸ። ሙፍረድ ሙአነስ። ሙፍረድ ሙአነስ ማለት እንታይ ማለት እዩ? ሙፍረድ ማለት ኩሉ ሻዕ ሓደ እዩ። ሙአነስ ማለት ሓደ ጓል ኣንስተይቲ፣ ሓደ ወዲ ተባዕታይ። ሙዘከር ማለት ወዲ ተባዕታይ። ሙአነስ ማለት ጓል ኣንስተይቲ። ሙአነስ ኩሉ ሻዕ ንፍለጦ። ሙአነስ። ሙዘከር ማለት ወዲ ተባዕታይ። ወዲ ተባዕታይ። ሙአነስ ማለት ጓል ኣንስተይቲ። ሕጂ ሙፍረድ ሙአነስ ግበሮ። ሓደ ጓል ኣንስተይቲ ከመይ ገይረ ገብሮ? ሃዛ ንሓደ ሙፍረድ ሙዘከር ንወዲ ተባዕታይ ኢኻ ጌርካ። ሃዛ ሙሃንድስ፣ ነዚኦም ድማ ንክልተ። ሳልሳይ ሕጂ እቲ ሕቶ እንታይ ሕጂ? ሙፍረድ ሙአነስ ሃበኒ። እዚ እቲ ሕቶ። ሙፍረድ ሙአነስ ማለት ሓደ ጓል ኣንስተይቲ ግበራ። ሃዛ ንወዲ ተባዕታይ ነይሩ። ንጓል ኣንስተይቲ ክብል ሃዛ እንታይ ክብል እየ ቀዳማይ? The same፣ ምሽ? ኖ፣ ኖ። ኣብዚኣ እንተስተባሂልካ ኣብቲ ደርስ ዝሓለፍና ክንምለስ ኢና ኣብኡ። ሃዛ ንሓደ ነይሩ። ኣብዚ ኸ ንምንታይ ነይሩ? እንታይ መፂ? ሂ። ኦኬ። ሃዚሂ። ኣይዋ። ሕጂ ካብ ሃዛ ሃዚሂ ክብል እየ ንጓል። ሃዚሂ። ኦኬ፣ እዚኣ ሕጂ ሰሪሐ እየ። ሃዚሂ ኢለ። ሃዚሂ እዚኣ ሙሃንድስ ሕጂ ጓል ኣንስተይቲ ግበራ። ሙሃንድስ ወዲ ተባዕታይ ነይሩ፣ ሙሃንዲሳን ክልተ ተባዕትዮ ነይሮም። ሕጂ ጓል ኣንስተይቲ እዚኣ ኢንጂነር እያ ክብል። ሙሃንድስ ነይራ። እንታይ ክውስኽ ኣለኒ ኣብ ሙሃንድስ ጓል ኣንስተይቲ ምዃና ክትነግረኒ? ኣብዚኣ ንኺድ። ኣብዚኣ ወርድስ፣ ኣብዚኣ ወርድስ ሙሃንድስ ነይራ። እዚኣ ሙሃንድስ ጓል ምዃን ክፈልጥ እንታይ ክውስኽ ኣለኒ? ሓደ ካብ ሕሩፍ ኣሎ፣ ሓንቲ ሓርፍ ኣላ፣ ኩሉ ሻዕ ምስኣ እንተ መፅያ ጓል ኣንስተይቲ ምዃና ትነግረኒ። ሙሃንድስ፣ ሙሃንድስ ወዲ ተባዕታይ፣ ጓል ክገብራ እንተ ደልየ እንታይ ክውስኽ ኣለኒ? ታእ ማለት እዩ። ታእ፣ እዚኣ ታእ፣ ታእ መርቡጣ ትበሃል። ሙሃንዲሳ። ሕጂ እዚኣ ሃዚሂ مهندس ዝነበረት እንታይ ጥራይ ወሲኸ? እዚኣ ወሲኸ፣ እዚኣ تاء። مهندسة، مهندسة። እዚኣ تاء ኣብ መጨረሽታ፣ ከምዚ ሕጂ እቲ ዝሓለፍናዮ ደርስ እንተሪኢኻ፣ معلم ነይራ፣ እንታይ ወሲኹ ንሱ? እዚኣ تاء ወሲኹ፣ معلمة، معلمة። እዚኣ تاء ኩሉ ሻዕ ኣብ መጨረሽታ እንተመፅያ፣ تاء፣ هاء ኣይኮነን፣ تاء፣ تاء ኣብ መጨረሽታ እንተመፅያ፣ ከም هاء ንምንታይ معلمة ንብል፣ ሶቕ ንብል? لأنه ከነንብባ እንከሎና እንተ ደኣ ጠጠው ኢልና፣ ከም هاء ትድመፅ። ግን ንሳ تاء እያ፣ معلمة። هذه معلمة። تاء مربوطة እንተ ደኣ ኣብ መጨረሽታ ኣሎ፣ 90% እቲ ሽም ንደቂ ኣንስትዮ እዩ። معلم የብሉን تاء مربوطة፣ ወዲ ተባዕታይ። እቲ ፍልልይ ናቱ እዚኣ ዝያዳ እንተመፅያ ጓል ኣንስተይቲ እያ። ሕጂ እንታይ ጌርና ኣብዚ? هذه፣ ነዚኣ هذا ዝነበረት هذه ጌርናያ። مهندس ዝነበረ ድማ هذه مهندسة። ሕጂ እንታይ ነጊሩኒ? እዚ مفرد مؤنث እዩ። ሓደ ግን ጓል ኣንስተይቲ ሓደ። هذه። طيب። يفضي بي لخلاصي.